ነይረ፣ ቁሩብ እውን እጽልየሉ ነይረ። ሓደ ነገር ተገሊጹለይ፣ ክብሪ ንኣምላኽ። ሓደ ነገር ብጣዕሚ ሃሪፉኒ። ኢየሱስ ጎይታ እዩ። ምስክርነት ክበዝሓልና፣ ካብዚ ንላዕሊ ክንገብር እንድሕር ኮይንና፣ we have to live on the mountain of the Lord። ኣብ ከረን ኣምላኽ ምንባር። ኣሜን፣ ኣሜን፣ ኣሜን። Say ኣሜን። Say ኣሜን። ኣብ ከረን ኣምላኽ ምንባር። ኣብ ከረን ኣምላኽ ምንባር። ኣብ ከረን ኣምላኽ ምንባር። ካብ ናይ ታሕቲ ስፍራ ቦታ ወፂኻ ናብ በረኽቲ፣ ናብ ላዕሊ ቦታ ምድያብ ዝብል ትምህርቲ እዩ። ኣሜን። Praise God። ዘፍጥረት ምዕራፍ 22 ካብ ፍቕዲ 1 ጀሚረ ከንብቦ እየ። ድሕሪ እዚ ነገር እዚ ኸዓ ኮነ፣ ኣምላኽ ንኣብርሃም መርሖ በሎ እውን፣ ኣብርሃም፣ ንሱ ኸዓ እኔኹ በለ። እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ። ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሃርር መስዋእቲ ሰዋኣዮ በሎ ይብል። ኢየሱስ ክርስቶስ ጎይታ እዩ። ንጽባሒቱ ድማ ኣብርሃም ኣንጊሁ ተንስአ፣ ኣድጉ ጽዒኑ፣ ክልተ ግዙኣት እውን ወዱ ይስሐቅን ምስኡ ወሰደ። ንዝሃርር መስዋእቲ ዝኸውን ዕንጨይቲ እውን ፈለጠ። ተንሲኡ ድማ ናብታ ኣምላኽ ዝነገሮ ቦታ ከደ። ኣብርሃም ካብ ሳልሰይቲ መዓልቲ ዓይኑ ኣንቃዕሪሩ ነታ ቦታ ብርሑቕ ረኣያ። ኣብርሃም ድማ ንግዙኣቱ፣ ምስ እዛ ኣድጊ ኣብዚ ጽንሑ፣ ኣነን እዚ ወድን ከኣ ናብቲ ኬድና ክንሰግድ ኢና፣ ናባኻትኩም ድማ ንምለስ በሎም። ኣብርሃም ድማ እቲ ንዝሃርር መስዋእቲ ዝኸውን ዕንጨይቲ ወሲዱ ንወዱ ይስሐቅ ኣሰከሞ። ሓውን ካራን ከኣ ብኢዱ ወሰደ፣ ክልቲኦም ድማ ብሓደ ከዱ ይብል። ይስሐቅ ነቦኡ ኣብርሃም፣ ኣቦየ ኢሉ ተዛረቦ። ንሱ ኸዓ እኔኹ ወደይ በሎ። ንሱ ድማ ሓውን ዕንጨይትንስ እንሆ፣ እቲ ዝሃርር መስዋእቲ ዝኸውን በጊዕ ግና ኣበይ ኣሎ በለ። ኣብርሃም ከኣ ወደይ፣ እቲ ንዝሃርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሃልዮ እዩ በለ። ክልቲኦም ድማ ብሓደ ከዱ። ናብታ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕንጨይቲ ኸኣ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ። ኣይገርመኩም? በጥ ኣበሎ። ኢየሱስ ጎይታ እዩ። ኣብርሃም ድማ ንወዱ ክሃርድ ኢዱ ዘርጊሑ ካራ ወሰደ። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ ኣብርሃም፣ ኣብርሃም በሎ። ንሱ እኔኹ በለ። ንሱ ድማ ነዚ ሓደ ውላድካ እኳ ካብ ዘይከላእካንስ፣ ንእግዚኣብሔር ከም እትፈርህ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ እዚ ኣይትዘርግሕ፣ ገለ እውን ኣይትግበሮ በሎ። ኣብርሃም ድማ ዓይኑ ቋሕ ኣበለ፣ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሃርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ እግዚኣብሔር ይርኢ ኢሉ ኣውጽኣላ። ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ። ክሳዕ ኣብዚ ዝኣኽለና ማለት እዩ። ፎከስ ግን ኣበየነይቲ ፍቕዲ ክንገብር እደሊ መስለኩም? ኣብ ፍቕዲ 14። ፍቕዲ 14 እስከ ቀስ ኢልና ነንብባ፣ ክትርድኣና ምእንቲ ማለት እዩ። ኣብርሃም ከኣ ስም እታ ቦታ እቲኣ እግዚኣብሔር ይርኢ ኢሉ ኣውጽኣላ እዩ። እግዚኣብሔር ይርኢ ኢሉ ኣውጽኣላ። ንሳ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ። እዚ እንታይ ይርድኣካ? ስቕ ኢልካ እንድሕር ክትሓልፎ ተዘይኮይንካ። እንታይ ማለት እዩ? እንታይ እዩ ዝብል ዘሎ? ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ እዩ። እዚ ሕጂ ናይ ግድን ኣብ ናይ እንግሊሽ ወይ ኣብ ካልእ ቨርዥን ቸክ ክትገብሮ ክርዳእካ ተዘይኮይኑ ማለት እዩ። መብዛሕትኡ ግዜ ትግርኛ እንድሕር ዘይተረዲኡካ ናብ እንግሊሽ ዝቐለለ። ንኣብነት ሕጂ ብፁዕ እንድሕር ኢሉካ ብፁዕ እንታይ ማለት እዩ? ኣይትፈልጦን ኢኻ። ካብዞም ናይ ኦርቶዶክስ ጳጳሳት ገለገለ እዩ ዝመስለካ። ኣነ ሕጂ ቀደም ከምኡ እዩ ዝመስለኒ። ብፁዕ ኣቡነ መንቆርዮስ ገለ መለ ገለ ኢሉ። እንታይ እዩ ብፁዕ ማለት? ትርጉሙ ኣይርዳእካን። ናብ እንግሊሽ ምስ ኣተኻ ግን ይነግረካ። ብለስድ ማለት ሰብ ዝኾነ ማለት እዩ። ተረዲኡኒ? ሕጂ ኩሉ ግዜ ናብ እንግሊሽ ክንከይድ ንኽእል ኢና። ኣብ እንግሊሽ ክንከይድ ከለና እንታይ ይብል? "It is said to this day, in the mount of the Lord it shall be seen" ይብል። ኣብ ገሊኡ ድማ ክንትርጉማ ፉኽስ ፉኽስ ዝበለ ትርጉማት ኣሎ። ብፍላይ እዚ ኣሜሪካን ስታንዳርድ ቨርዥን ዝብል ኦልሬዲ ኣብ ሞባይልና ኣሎ ምሻቀ እንታይ ይብለና? "And to this day It is said, "On the mountain of the Lord it will be provided." ተረዲእኩም? ክብሪ ንኣምላኽ። ኣብ ከረን እግዚኣብሔር ይወሃበካ እዩ ማለት እዩ። በቃ ኣብ ከረን እግዚኣብሔር፣ እግዚኣብሔር ይሃሉ እዩ። ኣብ ከረን እግዚኣብሔር እንታይ ከቕርብ ኢልካ ኣይትሓስብን ኢኻ። ኣብ ከረን እግዚኣብሔር ፈውሲ ኣሎ። ሰይ ኣሜን፣ ሃሌሉያ። ኣብ ከረን እግዚኣብሔር ሓይሊ ኣሎ። ኣብ ከረን እግዚኣብሔር ተኣምራት ኣሎ። ኣብ ከረን እግዚኣብሔር ምንጋፍ ኣሎ እዩ ዝብለካ። ሰይ ኣሜን። ሪኢኹም ክሳዕ ሕጂ ኣብርሃም እንታይ ኢሉ ደይቡ? እግዚኣብሔር ክሓሊ ኢሉ ደይቡ። ሽዑ ከምቲ ዝበሎ ከዓ እግዚኣብሔር ሓልዩ ማለት እዩ። ስለዚ እንታይ ተባሂሉ? ኣብ ከረን እግዚኣብሔር፣ ኣብ ከረን እግዚኣብሔር፣ እግዚኣብሔር ይሕለ ወይ ድማ ይሓሊ። It will be provided። ጥራይ እስኻ ናብቲ ከረን ደይብ እምበር whatever you need will be provided። Say amen in Jesus' name። ትስእኖ ነገር ዘበለ፣ ትደልዮ ዘበለ ነገር፣ ዘሸግረካ ዘበለ ነገር፣ ሕንቅል ሕንቅሊተይ ዝኾነካ ዘበለ ነገር ኩሉ ክሳብ ኣብ ከረን እግዚኣብሔር ትድይብ ጥራይ። The moment you are on the mountain of the Lord, it will be provided. Say amen in Jesus' name. ክብሪ ንሽሙ ይኹን። ክሳብ ሕጂ እንታይ ይብሉ ኣለዉ? ካብ ኣብርሃም ተበጊሶም ንሶም ባዕሎም እምነት ኣትዮም። ጥራይ ሓንትስ ናብ ከረን እግዚኣብሔር ደይብ እምበር ዘይወሃብ ነገር የለን። ስለዚ ሎሚ ዘካፍለኩም ዘለኹ ሓደ ናብ ከረን እግዚኣብሔር ክንድይብ ኣለና። ክልተ ከመይ ኢልና ከም ንድይብ ድማ ክንፈልጥ ኣለና። እዚ ከካፍሎም ክብሪ ንሽሙ ይኹን። ኢየሱስ ጎይታ እዩ። እቲ ሂብኩም ድዩ ዋላስ ክንቅይር ኣርእስቲ? ናብ ከረን እግዚኣብሔር ምድያብ ትደልዩ ሰባት ሰይ ኣሜን፣ ሃሌሉያ። Say amen in Jesus' name። ክብሪ ንሽሙ ይኹን። ኢየሱስ ጎይታ እዩ። ሃሌሉያ። ኣብ ከረን እግዚኣብሔር ምስ ደየብካ ዘይወሃበካ ነገር የለን፣ ዘይልቀቐልካ ነገር የለን። ናይ ስድራ ዝተባእሰ ይፍታሕ እዩ። በቃ እኮ ኢየሱስ ክርስቶስ ጎይታ እዩ። ናይ ኢድ ዝተሰብረ ድዩ ዋላ ዝተመንዐ ድዩ whatever it is ይፍታሕ እዩ። ኢየሱስ ክርስቶስ ጎይታ እዩ። ምስራሕ ስኢኑ ኣብ ገዛ ዝተዓፅወ ሰብ ይኹን እስኻ ኣብ ሽወደን ኮይንካ ኣብ ዓዲ እንግሊዝ ይፍታሕ እዩ። Say amen, ሃሌሉያ። Because you are on the mountain of the Lord። እግዚኣብሔር ይሃልዩ። The Lord provides። ኣሜን። ከረን እግዚኣብሔር ማለት ናይ ፕሮቪዥን ቦታ ማለት እዩ። ኣነ ሕጂ ክሪኦ ከለኹ ብመንፈሳዊ መገዲ ናይ ፕሮቪዥን ቦታ እዩ። እግዚኣብሔር ይመስገን፣ እግዚኣብሔር ይመስገን። ሓደ ሓደ ብነጥብታት ከርእየኩም። መጀመርያ ሸውዓተ ነጥብታት ከቕርበ። ከረን ኣምላኽ ብእምነት ትድይቦ ቦታ እዩ። ብእምነት ትድይቦ ቦታ እዩ። ምኽንያቱ እግዚኣብሔር ንኣብርሃም ኣርኣዮ፣ ነቲ ከረን ኣርእዩ፣ ኣብቲ ከረን ክትድይብ ኢኻ እዩ። ኣብቲ ከረን ደይብካ ንወድኻ እንታይ ትገብር ኢኻ? ክትስውዕ ኢኻ። ሕጂ ርኢኹም፣ ኣብርሃም እምነት ተዘይህልዎ ነይሩ ናብቲ ከረን ኣይምደየበን። ሓቀይ ምሽ? ኢየሱስ ክርስቶስ ጎይታ። ስለዚ ከረን እግዚኣብሔር ማለት እንታይ ማለት እዩ? ሓደ ነገር ብልብኻ ምስ ሓሰብካ ወይ ምስ ጸለኻ ወይ ንሓደ ነገር ምስ ተተምነኻ ወይ ድማ ኣብ ቃል ኣምላኽ ምስ ረኣኻዮ ወይ ድማ ኣብ ካልኦት ሰባት ኣብ ዩቲዩብ ድዩ ኣብ ዝኾነ ቦታ ምስ ረኣኻዮ ነቲ ነገር እቲ ክትጸምኦ ምስ ጀመርካ ማለት ከም ፍቓድ ኣምላኽ ዝኾነ ነገር ማለት እዩ። ናብኡ ገጽካ ብእምነት ምድያብ ማለት እዩ። እግዚኣብሔር ይመስገን። ሰይ ኣሜን። ኢየሱስ ክርስቶስ ጎይታ። ናብኡ ገጽካ ወላ ቀስ እንዳበልካ ክኸውን ይኽእል እዩ። እቲ ናትካ ፍጥነት ብዘይገድስ but you are heading in that direction። ናብኡ ገጽካ ኢኻ ትድይብ ዘለኻ። ኣብርሃም ልክዕ እግዚኣብሔር ምስ ተዛረቦ ናብቲ ከረን ኣምላኽ ደየበ። ክድይብ ከሎ ግን ብምንታይ ደይቡ ተልኩም? ብእምነት ደይቡ። ዋ እንታይ ኢና ክነቕርብ ክብሎ ከሎ እግዚኣብሔር የዳሉ፣ እግዚኣብሔር ይሓሊ ኢሉ ከማን ተዛሪቡ ትዝክሩ ኢኹም። ክብሪ ንሽሙ። ስለዚ ከረን እግዚኣብሔር ክንድይብ እንድሕር ኮይና brothers and sisters, we can only climb up there by faith። ኢየሱስ ጎይታ እዩ። ክብሪ ንሽሙ ይኹን። ናይ እምነት ሰብ ኩን፣ ኣይትገረም። ሕጂ ናይ ምግራም ግዜ ይኣኽለና፣ ይኣኽለና። ንሕና ክነገርም ክንክእል ኣለና። ኢየሱስ ጎይታ እዩ። ሰይ ኣሜን፣ ሃሌሉያ። ሓደ ካብቲ ሰይጣን ዝጸልኦ ሓሳባት እዚ እዩ። ኣነ ከገርም ይኽእል እዩ። ምልኣይ ይኣክል፣ እስኻ ክትረአ ክትጅምር ኣለካ። ዩቲዩብ ክንደይ ግዜ ርኢኻ ኢኻ? እስኻ መዓስ ኢኻ ክትረአ? ተረዲኦም? ናይ ብሓቂ ዝብለኩም እምነት እዚ እዩ። እምነት ሓንቲ ጓል ኣብ ስዑድያ ትቕመጥ ጓል ክትናገፍ ከላ ማለት እዩ። ንወዳስ ብጣዕሚ እየ ዝጸልኦ ኢሉ። እቲ መንፈስ ብጣዕሚ እየ ዝጸልኦ ኢሉ። ኣነ ከማ ብጣዕሚ ገሪሙኒ። ንምንታይ ትጸልኦ? ገለ መለ ከምኡታት ነገር ምስ ተበለ ባዕሉ እዩ ዝዛረብ፣ ትፈልጡ ኢኹም። ቱ ማች እንታሽሙ ነገራት። እንታይ ኢሉ? እቲ ወዲ ትስ ብጣዕሚ እዩ ዘሕርቐኒ። ንሃፍቱሲ ኣይትገረሚ፣ ኣገርሚ እምበር ኣይትገረሚ እዩ ዝብላ ኢሉካ። እቲ መንፈስ ባዕሉ እኮ እዩ። እቲ ወዲ ኣብ ኣስመራ፣ ኣብ ኤርትራ እዩ ዘሎ ሕጂ። እቲ ወዲ ግን ንሃፍቱ እንታይ ይብላ ኢሉካ? እስኽስ ኣገርሚ እምበር ኣይትገረሚ። ኣገርሚ፣ ንሕናስ ክነገርም ኢና፣ ክነገርም እዩ ዝግብኣና እዩ ዝብላ። ብሰንኪ እዚ ድማ ብጣዕሚ እየ ዝጸልኦ ኢሉ እቲ መንፈስ። ሬኻ ሰይጣን ዓበይቲ ሓሳብ ክትሓስብ ኣይደልየካ። ንእሽተይ ሓሳብ፣ ድኹም ሓሳብ፣ ኣነ ድርቤ፣ ኣነ ከምዚ፣ ኣነ ከምዚ። ትሕትና ጽቡቕ እንድዩ፣ ግን ከም ፍቓድ ኣምላኽ ዝኾነ ማለት እዩ። ተረዲኹምኒ? ከም ፍቓድ ኣምላኽ። ሕጂ ኣነ እንታይ ዝብል ዘለኹ? ንስኻ ከተገርም ትኽእል ኢኻ። ንስኺ ከተገርሚ ትኽእል ኢኺ። ኣነ ከገርም እኽእል እየ፣ የገርም እውን ኣለኹ። ብሕጂ እውን ከገርም እየ። ኢየሱስ ክርስቶስ ጎይታ። ሰይ ኣሜን። ኣሜን። ክብሪ ንሽሙ ይኹን። ክነገርም ክንክእል ኣለና። ክንረአ እውን ክንክእል ኣለና። እቲ ማስ ሚድያ ክንቋጻጸሮ ክንክእል ኣለና። ወላ ኣብ ካልእ ሸነኻቱ፣ ወላ ኣብ ስራሕና፣ ኣብ ዝኾነ ቦታ ክነገርም ክንክእል ኣለና። ተረዲኹም? እግዚኣብሔር ይመስገን። ስለዚ ሓደ ነገር ምስ ረኣኻ ወይ ሓደ ነገር ኣብ ልብኻ ምስ ኣተወ፣ ናብኡ ገጽካ ብእምነት ደይብ። ኢምፖሲብል ዝበሃል ነገር የለን። ኣይከውን'ዩ ዝበሃል ነገር የለን። ንኹሉ ነገር መገዲ መን እዩ? ኢየሱስ ክርስቶስ እዩ። መገድን ሓቅን ህይወትን ኣነ እየ ይብለካ። ኣሜን። There is a way for you። ኣሜን። ንኻልኦት ሰባት መገዲ ክህሉ ይኽእል እዩ። ንኣኻ ግን መገዲ። ኣሜን። You can be millionaire if you want. You can be prosperous። ብፈውሲ ክትግለጽ ትኽእል ኢኻ፣ ብኻልእ ክትግለጽ ትኽእል፣ ብኹሉ ዓይነት ነገር ክትግለጽ ትኽእል። ሓንትስ ናብቲ ከረን ኣምላኽ ጥራይ ምድያብ ማለት እዩ። ተረዲኹምኒ? ኣሜን። ብእምነት ትድይቦ ቦታ እዩ። ገለ ገለ ጥቕስታት ምስ ናይ ሓድሽ ኪዳን እንዳዛነኩ ከርእየኩም። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። መብዛሕትኡ ሕጂ እዚ ቃል እዚ ከረን ዝብል ሓሳብ ምስ ናይ ጎይታ ኢየሱስ ክርስቶስ ህይወት እንዳዛነቕና ኢና ክንሪኦ። ጎይታ ኢየሱስ ኤልሳዕ እውን ልክዕ ከምኡ ማለት እዩ። ኣብ ከረን ኣምላኽ ይቕመጡ ነበሩ። ኣብ ከረን ኣምላኽ። ብዛዕባ ጎይታ ኢየሱስ ክርስቶስ ንኣብነት ምስ ኣሰናበቶ ክጽሊ ናብ ከረን ደየበ። ገለ ገለ ነገራት ክገብር እዩ ዝወርድ እምበር፣ ወይ መብዛሕትኡ ግዜ ኣበይ ዝነብር ተይልኩምኒ? ናቱ ቦታ ከረን። The mountain of the Lord። ተረዲኹምኒ? ሕጂ እቲ መንፈሳዊ ቦታ እዩ። መንፈሳዊ ቦታ እዩ። ሕጂ ቀልጢፍኩም ሁስክቫርና ወይ ገለ ከይድኩም ከረን ከይትገዝኡ። ኣብ ላዕሊ፣ ኣብ ገለ ጎቦ ገለ ወይ ኦክስናሃጋ ገለ። ግን መንፈሳዊ ማለት ናይ ጸሎት ቦታ። You see? ናይ ጸሎት ቦታ፣ ናይ ጸሎት ኣድራሻ። ብእምነት እትድይበሉ ቦታ ኢለ ኣለኹ ሓደ። ካልኣይ ነገር፣ ከረን ኣምላኽ ማለት መስዋእቲ፣ ምእዛዝ፣ ትሕትና እትመሃረሉ ቦታ። መስዋእትን ምእዛዝን ብፍላይ ኣብዚ ናይ ኣብርሃም ስቲል ኣብታ ናይ ዘፍጥረት እዩ ዘሎ። ብእምነት ደይቡ ኣብኡ ሽዑ እቲ መስዋእቲ ክቐርብ ዋላ ሓንቲ ድሕር ኣይበለን። ሳክሪፋይስ፣ ኦፈር ምግባር። ሳክሪፋይስ ማለት ሕጂ ኖርማሊ እንታይ ማለት? ከቢድ ነገር ማለት እዩ። ቀሊል ነገር ኣይኮነን። መስዋእቲ ምኽፋል። ተረዲኹም? ሳክሪፋይስ ምግባር። ብዙሕ ነገር ሳክሪፋይስ ክንገብር ንኽእል ኢና። ጸሎት እዚ እንታይ ዝበሃል? ግዜና ሳክሪፋይስ ክንገብር ንኽእል ኢና። ናይ ቲቪ ግዜ፣ ናይ ዕላል ግዜ፣ ካልእ ካልእ ግዜ፣ ንዘናጋዓሉ ግዜ፣ ናይ ቡን ግዜ፣ ብዙሕ ዓይነት ነገራት ሳክሪፋይስ ክንገብር ንኽእል ኢና። ተረዲኹምኒ? ሳክሪፋይስ ጌርና ቀቢጽና ሓደ እቲ ናይ ወደ መዝሙርነት ረቋሒ ወይ ድማ ክራይቴርያ መስፈርት እንታይ ተይልኩምኒ? ርእሱ ቀቢጹ ነብኡ፣ ነዲኡ፣ ንስድራ ቤቱ፣ ንኻልእ ነገር ቀቢጹ ዘይስዕበኒ ዘበለ ወደ መዝሙረይ ክኸውን ኣይበቅዕን እዩ። ስለዚ ሕጂ ከረን እግዚኣብሔር ክትድይብ እንድሕር ኮይንካ፣ you have to learn to sacrifice። ኣብርሃም ሳክሪፋይስ ገይሩ እዩ። ብጣዕሚ ሳክሪፋይስ ገይሩ እዩ። ምእዛዝ ኣርእዩ እዩ። ወላ ይረዳእዮ፣ ወላ ኣይእመነሉ፣ ማለት ኣይእመነሉ ዘይኮነስ፣ ወላ ይረዳእዮ፣ ብእምነት ግን ተኣዚዙ። ብጣዕሚ ዝገርመኩም ነገር፣ ኣብዚ ግዜ እዚ ንገዛ እውን ንዘራረብ ነርና፣ ምስ ዘቢ ነዚ ሓሳብ እዚ ንጠቕሶ ነርና። ናይ ኣብርሃም ምእዛዝ ብጣዕሚ እዩ ዝገርመካ። ዝገርመኩም ነገር ግን፣ ጎይታ ይባርካ፣ እዛ ሓሳብ እዚኣ ዘቢብ እያ ኣካፊላትኒ። ኣነ ኣይፈልጣን እየ ነይረ እዛ ነገር እዚኣ። ዝገርመኩም ነገር፣ ካብ ናይ ኣብርሃም ምእዛዝ ናይ ይስሐቅ ምእዛዝ ይገርም። ኣይገርመኩም? ምኽንያቱ ናይ መጽሓፍ ቅዱስ ተመራመርቲ ከምቲ ዘቢብ ዘዕለለትኒ ማለት እዩ። ኢሳቅ ከባቢ ወዲ 17 ዓመት ነይሩ እዮም ዝብሉ ኣብቲ ግዜ እቲ። ሓደ መረጋገጺ ክኾነና ዝኽእል ካብ ቃል ኣምላኽ ነቲ ዕንጨይቲ መን እዩ ተሸኪሙ ድዩ? ኢሳቅ። ነቲ ዕንጨይትስ ንኢሳቅ ሃቦ እዩ ዝብል። ኢሳቅ እዩ ሒዝዎ ድዩ? You see, that's another proof። ሙሉእ ሰብ እዩ ነይሩ። ደፊእዎስ ክኸይድ ይኽእል ነይሩ። Think about it። ኣብርሃም መዓስ እዩ ወሊድዎ? ወዲ 100 ዓመት፣ ወዲ 99 ገለ ገለ ምስ ኮነ እዩ ጠኒሳ ምሽ? ወዲ ዕድመ ዝደፍአ እዩ ነይሩ። ወላ ደፊእዎስ ክኸይድ ይኽእል ነይሩ ማለት እዩ። ግን ሓራይ ኢሉ፣ ከማን ኣነ ዝገረመኒ ከስተንትኖ ከለኹ፣ ኣብርሃም እግዚኣብሔር ምስ ተዛረቦ ነቲ ነገር ንኽሓስበሉ፣ ንኽውስን ግዜ ነይርዎ። ናይ ይስሐቅ ግን እንካን ሃባን እያ ነይራ። ኢሚድየትሊ ቅልጡፍ ዝኾነ ምእዛዝ መን እዩ ኣርእዩ ተይልኩምኒ? ይስሐቅ እዩ ኣርእዩ። ይስሐቅ ከኣ ናይ መን ምሳሌ? ናይ ጎይታ የሱስ ክርስቶስ። You see፣ ጎይታ የሱስ ክርስቶስ ከድሕነና ክመጽእ ከሎ እንዳንጸርጸረ ወይ እንዳግረምረመ ወይ ገለ ኣይኮነን። ኢሚድየትሊ ኣነ ባዕለይ ክገብሮ እየ፣ ሰዋዕኒ ኢሉ ከም ዝመጸ የረድኣና እቲ ቃል ማለት እዩ። ብጣዕሚ እዩ ዝገርመኩም። ግን ብሓፈሻ ግን ንመሃሮ ወላ ካብ ናይ ኣብርሃም ወላ ካብ ናይ ይስሐቅ እንታይ ኢና ንመሃሮ ተይልኩምኒ? ናይ ምእዛዝ ቦታ ከም ዝኾነ። ከረን ኣምላኽ ናይ ምእዛዝ ቦታ እዩ። ናይ መስዋእቲ ቦታ እዩ። ናይ ትሕትና ቦታ እዩ። ሓራይ ኢልካ ርእስኻ ተቕርበሉ ቦታ። ተዘይኮይኑ ኣይሰርሓልካን። ሕጂ እኮ መብዛሕትኡ ግዜ brothers and sisters፣ ብዙሕ ንጽሊ ኢና፣ ብዙሕ ነንብብ ኢና። ግን ሓደ ሓደ ግዜ ንምንታይ ዘይሰርሓልና ተይልና ሰዓታት ናይ ዝወሰድካ ኣይኮነን። ልቢ እውን እንታይ ክኾን ኣሎ? ራይት ክኾን ኣሎ። ሓሳብ ሞቲቭ እውን እንታይ ክኾን ኣሎ? ራይት ክኾን ኣሎ። ኣብዚኣ ነዛ እዘን ምስክርነታት ፕሌይ ክገብር ከለኹ እንድሕር ንኽጀሃር ኢለ ገብሮ ኣለኹ ኮይነ ንዓይ እዩ ዝገድል፣ ንዓይ እዩ ዝኸፍኣኒ። ምኽንያቱ ምስ እግዚኣብሔር እንታይ ይኸውን ኣለኹ? እፈላለ ዘለኹ። I will not see it anymore. You see? ተረዲኹም? ሃርት ቱ ሃርት ግን ናተይ ሞቲቭ ጽሩይ እንድሕር ኮይኑ ግን ይሃንጸኒ እዩ፣ ንኣኹም እውን ይሃንጸኩም እዩ። ካብ እግዚኣብሔር ድማ መሊሱ እንታይ የምጽኣለይ? ክብሪ የምጽኣለይ ማለት እዩ። You see? ሕጂ እቲ ናይ ከረን ህይወት ኣብ ምንታይ ዝምስረት እዩ? ልቢ ንልቢ ምስ እግዚኣብሔር ኣብ ምርኻብ። ኦነስት ዝኾነ ህይወት፣ ክሊን ዝኾነ ህይወት። ፐርፌክሽን፣ I'm not saying perfection። ፐርፌክሽን ኣይኮነን። ኣብርሃም ሲ ብዙሕ ጌጋታት ንርእየሉ። ንሰበይቱ ከይተረፈ ሲ ሃፍተያ ገለ ገለ ኢሉ ከጭበርብር ከሎ ገለ ብዙሕ ግዜ ንርእየሉ ኢና። ዋላ ይስሐቅ እውን ከምኡ ንርእየሉ። ግን it's not perfection, it's not sinless perfection, it's right heart, right motive። ተረዲእክኒ? ፖዚቲቭ ዝኾነ፣ ቅኑዕ ዝኾነ ራይት እምበር ክትጋገ ትኽእል ኢኻ። You see? ስለዚ ብእምነት ትድይቦ ቦታ እዩ ኢለ ኣለኹ። ናይ ምእዛዝ፣ ናይ ትሕትና፣ ሳክሪፋይስ ቦታ እዩ። ሳልሳይ፣ ድምፂ እግዚኣብሔር ትሰምዓሉ ቦታ እዩ። ኣውቶማቲካሊ ኣብቲ ከረን ድምፂ እግዚኣብሔር ሰሚዑ። እቲ መልኣኽ እንታይ ኢልዎ? እቲ መልኣኽ ተዛሪቡ ዋላ ባዕሉ እግዚኣብሔር? መልኣኽ እዩ፣ መልኣኽ ኣምላኽ እዩ። ሓቀይ? ንመለስ እስከ። መልኣኽ ኣምላኽ እንታይ ይብሎ? እወ፣ ፍቕዲ 11። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ "ኣብርሃም፣ ኣብርሃም" በሎ። ንሱ፣ "እኔኹ" በለ። ከረን እግዚኣብሔር፣ ድምፂ እግዚኣብሔር ትሰምዓሉ። Brothers and sisters, welcome to this destination። ብሽም የሱስ ነፍሲ ወከፍኩም ኣብዚ ደስቲኔሽን እዚ ራእኹኹም ብኢየሱስ ክርስቶስ። ብእምነት ራእኹኹም። በቃ ድምፂ እግዚኣብሔር እንዳሰማዕኹም ራእኹኹም። ኢየሱስ ጎይታ እዩ። ራእይ እግዚኣብሔር እንዳራእኹም ራእኹኹም ብሽም የሱስ። ኢየሱስ ጎይታ እዩ። ናይ እግዚኣብሔር ድምፂ እንድሕር ኣሎ ኮይኑ ቀሊል እዩ ኩሉ ነገር። ቀሊል እዩ። ንኣብነት እዛ ካንሰር ዝተፈወሰት ሰበይቲ ኣሎ እቲ ምስክርነት፣ ግን ናተይ ሞባይል ፕሌይ ስለ ዘይትገብር እምበር፣ እንዳጸለና እንከለና መዓናጡ ክፍወስ ከሎ ርእየ። መዓናጡ ክፍወስ ከሎ ርእየ። ኣይነገረትንን ኣብ መዓናጡ ጸገም ከም ዘሎ። ኣብ ዝኾነ ነገር ጸገም ከም ዘሎ ኣይነገረትንን። ግን መዓናጡ ክፍወስ እርኢ ኣለኹ። ናይ መዓንጣ ካንሰር ክፍወስ ከሎ እርኢ ኣለኹ። ኣርእዩኒ እግዚኣብሔር። ተዛሪቡኒ፣ ነጊሩኒ። You see? ኢሚዲየትሊ ድማ ተፈወሰ። ክብሪ ንሽሙ። ድምፂ እግዚኣብሔር ምስማዕ ይኹነልኩም። እስከ ኣእዛንኩም ሒዝኩም ብሽም የሱስ። ኣነ ንባዕለይ ወስዶ ኣለኹ ዝበረኸት። ጂሰስ። ራማ ሶፋሳ ካንቶባ። ሼማ ቶራ ላማ ቶና። በኢየሱስ ስም ድምፂ እግዚኣብሔር ናብ ዝሰምዓሉ፣ ራእይ እግዚኣብሔር ናብ ዝርእየሉ ቦታ ኣትየ ኣለኹ ብሽም የሱስ። ኣድራሻ ኣትየ ኣለኹ ብሽም የሱስ። ዝተረፈ ህይወተይ ኣብ ከረን እግዚኣብሔር እየ ዘሕልፎ። In Jesus' name። መላእኽቲ ክትሰምዕ ኢኻ፣ ኢየሱስ ጎይታ። ኣነ ዝትምነዮ ነገር እንታይ ከም ዝኾነ ትፈልጡ? ካብዚ ዝሰማዕናዮ፣ ካብቲ ክሳዕ ሕጂ ኣብ ህይወተይ ኣነ ዝተፈጸመ፣ ካብኡ ንላዕሊ ምስክርነታት ካባኹም ክሰምዕ እየ። እግዚኣብሔር ይመስገን። Let's say next Sunday, next Saturday ሲ መልኣኽ እንዲዳ ከምዚ ከምዚ ኢሉ ተዛሪቡኒ ኢሉ ሽመይ ክምስክር ከሎ ማለት እዩ። ሓደ ካልእ ሰብ ከዓ ከምዚ ከምዚ እንዲዳ ተገሊጹ ክብል። ኢየሱስ ጎይታ። ካብዚ ንላዕሊ ዘሐጉስ ነገር እዩ። ምኽንያቱ እንታይ ይመስለኩም? ናይ ኢየሱስ ክርስቶስ ሓሳብ እሱ። ነዚ ኣነ ዝገብሮ ካብኡ ንላዕሊ እውን ክትገብሩ ኢኹም። This is humility፣ በቃ true humility። ካባይ ንላዕሊ እኮ ገለ ገለ ኣይበለን፣ ተረዲኦም? ካባይ ንላዕሊስ ክትገብሩ እዮም። ደሓን ክንዲ ናተይ እኮ ሽግር የብሉን። ካባይ ንላዕሊ ግን በቃ ገሊኡ ሰብ እኮ ይኹሪ እዩ። ካብኡ ንላዕሊ ሓደ ነገር እንተተዛሪብካ ይኹሪ እዩ። ኢየሱስ ክርስቶስ ጎይታ። ሓደ ፓስተር ነይሩ፣ ሓቂ ዘረባ፣ ከምኡ ዝፈልጦ እንታሽሙ፣ ልክዕ እቲ ሓደ መንፈስ እንዲዳ ከምዚ ከምዚ ተገሊጹ፣ ከምዚ ከምዚ ገይሩ ኣውፂእናዮ ምስ በልኩስ፣ ኣብኡ ከሎ ኣውፂእዎ ቴሌፎን። እዚ ወዲ በይኑ መቋራጭ ገይሩ ቀዲሙና። ገሊኡ ሰብ ይባእሰካ እዩ። በቃ፣ ምሽ ኣለካ፣ ተረዲእኹም? ከምዚ ናይ ዮሴፍ ማለት እዩ። ምሽ ኣሕዋቱ ተባኢሶም፣ ሓደ ራእይ ስለ ዝረኣየ እግዚኣብሔር ያርእይዎ። እንታይ እሞ ክገብር? ምስ እግዚኣብሔር ተባእሱ እምበር፣ ኣነ ደኣ እንታይ በዲለኩም? ሓሳቦም ተረዲኦምኒ? እግዚኣብሔር ያርእይዎ፣ ኢየሱስ ጎይታ። ስለዚ ክንሕጎስ እዩ ዘለና፣ ክንጸምእ እዩ ዘለና። መንግስቲ ኣምላኽ ድማ ብኡ መጠን ይሰፍሕ። እሺ? እግዚኣብሔር ይመስገን። ስለዚ ድምፂ ኣምላኽ ትሰምዓሉ፣ ራእይ ኣምላኽ እትርእየሉ ቦታ እዩ። ብዙሕ ጥቕስታት ኣለና ኣብዚ ግን። ኣምላኽ ጸላእትኻ ተውድቐሉ ቦታ፣ ጸላእትኻ ተውድቐሉ ቦታ። እዚ ሕጂ ጥቕሲ ሓሳብ ክፍሊ መጽሓፍ ቅዱስ ክንቅይር ኢና። ንኣብነት ቀዳማይ ነገስት እሞ ረኣይዎ፣ ናይ ሳሙኤል፣ ናይ መንሹ፣ ናይ ኤልያስ ክንሪኦ ከለና 18፣ ቀዳማይ ነገስት 18 ፍቕዲ 19 እንታይ ይብለና መስለኩም? ሕጂ ኸኣ ንብዘሎ እስራኤልን ነቶም ኣብ መኣዲ ኢዛቤል ዝበልዑ 450 ነቢያት በዓልን 400 ነቢያት ኣስታርተን ልኢኽካ ናብ ከረን ቀርሜሎስ ኣክበኒ። ኣብ ከረን ቀርሜሎስ እዮም ዝሞቱ እዚኦም ጸላእቲ። እግዚኣብሔር ይመስገን፣ ኢየሱስ ጎይታ እዩ። ሕማም ኣብ ከረን እዩ ዝንቀል፣ ኢየሱስ ጎይታ እዩ። ከረን ኣነ ዝተረዳእኒ ነገር ትፈላለየሉ ቦታ፣ ኢየሱስ ጎይታ እዩ። ቀዳማይ ነገስት 18፣ ከረን ማለት ትፈላለየሉ ቦታ እዩ። ምብትታኽ ዝኾነሉ ቦታ እዩ። በቃ ምሳኻ ክጓዓዝ ዘይብሉ ነገር፣ ምሳኻ ክቕጽል ዘይብሉ ነገር፣ ነዊሕ ግዜ ዘማህመነካ፣ ነዊሕ ግዜ ዘሐለለካ፣ ነዊሕ ግዜ ዘድከመካ ኣበይ ኢኻ ትድርብዮ ተኢልኩምኒ፣ ኣብ ከረን ኣምላኽ ኢኻ ትድርብዮ። ኢየሱስ ጎይታ። ቢኮዝ እስኻ ብእምነት ደይብካ ኣለኻ ኣብኡ፣ ናይ እግዚኣብሔር ድምፂ መፂኡልካ ኣሎ፣ ናይ እግዚኣብሔር ኢድ መፂኡልካ ኣሎ። እቲ ነገር ምሳኻ ክቕጽል ኣይክእልን እዩ። In Jesus' name። ናብ ከረን ኣደይቦም እዩ። በቃ ኣብኡ ኣደይቦም፣ ኣብኡ ክሕረዱ ኣለዎም። ኢየሱስ ጎይታ። ኣብኣ ተሓሪዶም ማለት እዩ። ካልኣይ ነገር ብዘይክኡ እንታይ ኢና ንርኢ? ነቶም ህዝቢ ከዓ ኣብኡ እዩ፣ በቃ ብግልፂ ኣርእይዎም ናይ እግዚኣብሔር ህልውና። እግዚኣብሔር ሓቂ ምዃኑ ሽዑ ኣርእይዎ። ዝገርመኩም ነገር ዋላ ኣብቲ መጽሓፍ ጠቒሰዮ ኣለኹ። ኤልያስ ሽሙ ኤልያስ ማለት ትርጉሙ ኤልያ፣ ኤልያ እግዚኣብሔር ኣምላኽ ማለት እዩ። ኤልያ ብናቶም ኤልያ እዩ ዝበሃል። ኤስ የብሉ። ያ ማለት ኣምላኽ እዩ። ኤል ድማ እግዚኣብሔር። ሽሙ ባዕሉ እንታይ ነይሩ መስለኩም? እግዚኣብሔር ኣምላኽ እዩ ሽሙ። ኤልያስ ማለት እግዚኣብሔር ኣምላኽ ማለት። ኣብ መወዳእታ እቶም ህዝቢ ኣብቲ ከረን ቀርሜሎስ ምስ ኣንበርከኾ እንታይ ኢሎም ሰገዱ ይብለና? እግዚኣብሔር ኣምላኽ እዩ፣ እግዚኣብሔር ኣምላኽ እዩ ኢሎም ሰገዱ። You see፣ እቲ ራእይኻ፣ ናይ ራእይኻ መፈጸምታ እትርእየሉ ቦታ እዩ። ኤልያስ ገና ክውለድ ከሎ ኣቡን ኣዲኡን ፕሮፌቲካሊ ዘውፅኡሉ ሽም ነቲ ህዝቢ እግዚኣብሔር ኣምላኽ ምዃኑ ዘርኢ ሰብ ከም ዝኾነ እዩ። ኣሜን። ብሽም የሱስ ኣብ ሽምኩም ዝተቐመጠ በረኸት ክትርእዩ ኢኹም። ኢየሱስ ጎይታ እዩ። ኣሜን። ኣብ ሽምኩም ፕሮፌቲካሊ ከም ኖህ፣ ከም ዳዊት ወይ ድማ ከም ካልኦት ሰባት፣ ኢቭን ከም ጎይታ ኢየሱስ ክርስቶስ ኣቦኹም ኣዲኹም ከይተረድኦም ኣብ ልዕሌኹም ዝተባየዎ ነገር፣ ኣብ ልዕሌኹም ዝተዛረብዎ ነገር ኣብ ህይወት ዘመንኩም ክትርእዩ ኢኹም in Jesus name። ኢየሱስ ጎይታ እዩ። በቃ so amazing። ሕጂ ከረን እግዚኣብሔር ግን ክትመጽእ ናብ ከረን ኣደይቦም እዮም። ኣብ ከረን ምፍልላይ ይኮኑ። ኣብ ከረን ምፍልላይ ይኮኑ። ኢየሱስ ጎይታ እዩ። ኣብርሃም ባዕሉ ምስ ምንታይ ተፈላለዩ? ምስ ድኽነት ካብ ሽዑ ግዜ ተፈላለዩ። በረኸት እኮ ረኺብዎ እዩ ሽዑ ጳውሎስ። ዝክሮ ድዩ? ካብ 15 እንተ ደኣ ኣንቢብናዮ፣ ዘፍጥረት 22 ፍቕዲ 15፣ መልኣኽ እግዚኣብሔር ድማ ካልኣይ ሳዕ ካብ ሰማይ ንኣብርሃም ጸውዖ። እንታይ ኢልዎ? ብርእሰይ መሓልኩ ይብል እግዚኣብሔር፣ እዚ ነገር እዚ ካብ ትገብር፣ ነቲ ሓደ ውላድካ እውን ካብ ዘይትኸልእ፣ ስለዚ ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሑጻን ኣዝየ ከብዝሖ እናበለ እቲ ናይ በረኸት ኣምላኽ ኦልሬዲ ቅድሚ ሕጂ ተኣትዩሉ ዝነበረ ፕሮሚስ ዝጸንዓሉ ቦታ ከም ዝኾነ ንርኢ ማለት እዩ። ሶ ከረን ኣምላኽ ሪል ብሬክስሩ እትቕበለሉ ቦታ፣ እትፈላለየሉ ቦታ፣ ንርእስኻ ተፈላለኻ ንኻልኦቱ ክትፈላሊ ኣብ ትኽእለሉ ኩነታት ትኣትወሉ። ክብሪ ንኣምላኽ። ኣሜን ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። በቃ ኣብዚ ከረን እዚ ክንነብር ኢና። ጸላእትኻ ዝወድቁሉ ቦታ። ሓምሻይ፣ ከረን ኣምላኽ ጻውዒት እትቕበለሉ ቦታ እዩ። ጻውዒት እትቕበለሉ ቦታ እዩ። ማርቆስ 3:13፣ 3:13 እንታይ ይብለና? ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸኣ መጹ። ኢየሱስ ጎይታ እዩ። ምስኡ ምእንቲ ክኾኑ ክሰብኩ ምእንቲ ክልእኾምን 12 ገበሮም። እዚ ብጣዕሚ እዩ ዝገርመካ። ኣነ ንባዕለይ ሲሪየስሊ ቅድሚ ሕጂ እውን ጠቒሰልኩም እየ። ምሽ ኣለካ ኣብ ሓደ ከምዚ ዓይነት ኩነታት ክትኣቱ ከለኻ፣ ኣብ ሓደ ከምዚ ዓይነት ሃዋሁ ክትኣቱ ከለኻ፣ ምድሪ ኣብ ኢድካ ዘላ ኮይኑ ይስምዓካ። ባይዘወይ፣ ምድሪ ኣብ ኢድካ ዘላ ኮይኑ ይስምዓካ። ንምድሪ ዝጨበጥካያ ኮይኑ ይስምዓካ። ምድሪ ዝጨበጥካያ ኮይኑ ይስምዓካ። በቃ because you are on the mountain። ብሓቂ እየ ዝብለኩም፣ ኩሉ ዝወነንካዮ ኮይኑ ይስምዓካ። ስለዚ ጎይታ ኢየሱስ ድማ ነቶም ሃዋርያት ናበይ ጸዊዕዎም ተኢልኩምኒ፣ ናብቲ ከረን። ኣብ ከረን ደይቡ ድማ ጸውዖም። እንታይ ክገብሮ? ምስኡ ክኾኑ ክልእኾም ጸውዖም። You see፣ ጻውዒት እንቕበለሉ ቦታ። ዋላ ካልእ ክፍሊ ድማ ክንርኢ ከለና ኣብ ማርቆስ እንታይ ዝብል ንርኢ ይመስለኩም? ማርቆስ ምዕራፍ 9 እሞ ንኺድ፣ ካብ ፍቕዲ 6 ጀሚርና፣ ካብ ፍቕዲ 2 ጀሚርና፣ ማርቆስ 9:2። ድሕሪ ሽዱሽተ መዓልቲ ኸዓ የሱስ ንጴጥሮስን ያዕቆብን ዮሃንስን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም እውን ተለወጠ። ኣይገርመኩም? ክብሪ ንሽሙ ይኹን። ክብሪ ንሽሙ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። Thank you, Jesus. Thank you, Jesus. Thank you, thank you. ክብሪ ንኣምላኽና ይኹን። ኢየሱስ ጎይታ እዩ። ንጎይታ ኢየሱስ ክርስቶስ ዝስዕብዎ ክንደይ ሰባት ነይሮም? ተዋሓደ 70 ሰባት ነይሮም። ልዕሊኡ እውን ነይሮም እዮም። ኦኬ? ካብዚኦም 70 ንኽንደይ ጸዊዑ ናብቲ ከረን? 12። ምሽ ኣንቢብናዮ ማርቆስ ምዕራፍ 3። ጸኒሑ ኸዓ ካብዞም 12 ንኽንደይ ጸውዐ? ሰለስተ። ነዞም ሰለስተ ግን ናብ ነዊሕ ከረን ኣደየቦም እዩ ዝብለካ። ናብ ነዊሕ ከረን። ርኢኹም? Brothers and sisters፣ ሓደ ነገር ክነግረኩም። ኣብ ናይ ክርስትና ህይወት ምፍልላይ ኣሎ። ኩላትና ማዕረ ኢና ወይ ኩላትና ሓደ ኢና ኢልኩም ኣይትሕሰቡ። እዚ ክብል ከለኹ ግን በቲ ዝተዋህበና ናይ እግዚኣብሔር በረኸት፣ በቲ ዝተቐበልናዮ ክርስቶስ ኣይኮነን። ኩላትና ማዕረ ኢና። ግን ናትካ ኣቀባብላ፣ ናትካ ኣረኣእያ፣ ናትካ ኣመላልሳ። ንሰለስተ ሰባት ዋላ ኣብቲ መክሊት ዝተዋህቦ ነንብቦ ኢና። ንሰለስቲኦም ማዕረ መክሊት ትህቦ። እግዚኣብሔር ኣየዳሉን እዩ። እግዚኣብሔር ኣይፈላለዩ። ብማዕረ እዩ ዝበካ። ግን ክሳዕ ክንደይ ኣፕሪሺየት ጌርካ ትቕበሎ፣ ክሳዕ ክንደይ ትነብረሉ፣ ክሳዕ ክንደይ ፎከስ ኣብኡ ትህብ፣ ልብኻ ትህብ፣ ህይወትካ ትህብ፣ ዝፈላለ። ዝገርመኩም ነገር ኣይኮነን ካብ ሰብ ናብ ሰብ፣ ሓደ ሰብ ባዕሉ ካብ ግዜ ናብ ግዜ ይፈላለ እዩ። ዓሚ ዝነበረካ ቅንኣትን ተወፋይነትን ሎሚ ዘለካ ቅንኣትን ተወፋይነትን ሓደ ከይከውን ይኽእል እዩ። ኣይኮነን? ስለዚ ኩሉ ግዜ እንታይ እዩ ማለት እዩ? እንዳተፈለየ፣ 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 እንዳተፈለየ ዝወፅእ ሰብ ኣሎ። እንዳተፈለየ፣ እንዳተፈለየ ዝኸይድ ነገር ኣሎ። ኩላትና ግን ነቲ ነገር ዕዱማት ኢና። ስለዚ እግዚኣብሔር ኣይኮነን ካባና እዩ ማለት እዩ። ካባና እዩ። ናትና ተወፋይነት፣ ናትና ምድላይ፣ ናትና ምጽማም ነቲ ነገር ክልውጥ። ስለዚ እቲ ከረን ኣምላኽ ግን እንታይ እዩ? ጻውዒትካ እትቕበለሉ፣ እትጽዋዓሉ፣ ክርስቶስ ፈልዩ ንሓደ ዕላማ ዘዳልወካ ቦታ እዩ። ክብሪ ንሽሙ ይኹን። ኢየሱስ ክርስቶስ ጎይታ እዩ። ድሕሪኡ ምስ ተፈለኻ ድማ፣ ዋላ እውን ከይተፈለኻ ክኸውን ይኽእል እዩ። ከረን ኣምላኽ ትመሃረሉ ቦታ እዩ። ናይ ትምህርቲ ቦታ እዩ። ፍልጠት እትቀስመሉ፣ ፍልጠት እትድልበሉ ቦታ እዩ። እዚ ንኹላትና ፍሉጥ እዩ። ማቴዎስ ምዕራፍ 5፣ ካብ ፍቕዲ 1 ጀሚርና ክንሪኦ ከለና፣ ብዙሕ ህዝቢ ምስ ረኣየ ናብ ከረን ደየበ። ምስ ተቐመጠ ኸኣ ደቀ መዛሙርቱ ናብኡ ቀረቡ። ኣፉ ከፈተ፣ ከምዚ እናበለ ድማ መሃሮም። እዚ ሕጂ እቲ ናይ ከረን ስብከት ዝበሃል ማለት እዩ። ናይ ከረን ስብከት፣ ናይ ከረን ስብከት፣ ናይ ከረን ትምህርቲ። ኣብዚ ተራ ሰብ ኣብ ታሕቲ ዘለዉ ሰባት ዝነብርዎ ህይወት ኣይኮነን። ኣብ ዓለም ዘለዉ፣ ኣብ ስጋ ዘለዉ፣ ገለገለ ዝነብርዎ ቦታ ኣይኮነን። ኣብ ላዕሊ ኮይንካ እትነብሮ ህይወት እዩ። ኣብዚ ገሊፅዎ። ንኣብነት ብመንፈስ ድኻታት ዝኾኑ፣ ብፁዓን፣ መንግስቲ ኣምላኽ ናቶም እያ እሞ ብፁዓን እዮም። ጽድቂ ዝጠምዩን ዝጸምኡን፣ ክረውዩ እሞ ክጸግቡ እሞ ብፁዓን እዮም እንዳበለ ምሂሩ። ደለይቲ ሰላም፣ ውሉድ ንኣምላኽ ኣምላኽ። ክርእይዎ እሞ ውሉድ ብፁዓን ኣምላኽ። እዮም እንዳበለ ርእዩ ኣብኡ ገሊፅዎ። እግዚኣብሔር ይመስገን። ብለስድ እንዳበለ ዛረብ። ሕጂ እቲ ናይ ከረን ህይወት እንታይ እዩ? ካብ እግዚኣብሔር ትመሃሮ። ናይ እግዚኣብሔር ህይወት፣ ናይ እግዚኣብሔር ቅዲ ህይወት ብምሕዳስ ሓሳብካ እትልወጠሉ ኣድራሻ እዩ ማለት እዩ። ራእይታት ትርኢኻ፣ ገለ ትርኢኻ፣ ኩሉ ነገራት ድምፂ ኣምላኽ ትሰሚዕኻ፣ ጸላእትኻ ካብኡ ክትፈላለይኻ፣ ልዕሊ ኩሉ፣ ልዕሊ ኩሉ ድማ ሓሳብ ክርስቶስ፣ ሓሳብ ክርስቶስ እትወርሰሉ ቦታ እዩ ማለት እዩ። እዚ ትምህርቲ እዚ ሕጂ ኣብዚ ክብለኩም ዝደሊ ነገር፣ ብሩኻት ኣሕዋተይ፣ ናይ ኣእምሮ ፍልጠት ዘይኮነ፣ ናይ ህይወት ፍልጠት፣ ናይ ህይወት ፍልጠት እንርእየሉ ቦታ። ተረዲኹምኒ? ፍልጠት ካብ ፍልጠት ይፈላለዩ ኢልና ኣለና። እ? እቶም መጻሕፍቲ ኣንቢብኩም ዝኣተዉ ሰባት ኣብኡ ኣንቢብኩም ኣለኹም። ፍልጠት ካብ ፍልጠት ይፈላለዩ። ኩላትና ንፈልጥ ኢና። ግን እቲ ንፈልጠሉ ደረጃ፣ እቲ ንፈልጠሉ ዕምቆት፣ ዓሚቕ ፍልጠት ዝብል ግን ይፈላለ። ንኣብነት ሲ፣ ሓደ ሰብ ኣብ ቤት ማእሰርቲ 5 ዓመት ዝተኣስረ ሰብን ኣብ ቤት ማእሰርቲ ሰሙን ዝተኣስረ ሰብን ማዕረ ክፈልጡ ይክእሉ ብዛዕባ ቤት ማእሰርቲ። እቲ 5 ዓመት ዝተበለ ሰብ ብዙሕ ፍልጠት እዩ ዘለዎ፣ ዓሚቕ ፍልጠት እዩ ዘለዎ። ናይ ሰሙን ፍልጠት ኣይኮነን። You see, this is called experiential knowledge። ናይ ተመክሮ ፍልጠት። ብዙሕ ተመክሮታት ርእዩ ኣሎ። ብዙሓት ክኣትዉ ከለዉ ርእዩ ኣሎ። ብዙሓት ክወፁ ከለዉ ርእዩ ኣሎ። ገሊኦም ተለዊጦም ክወፁ ከለዉ ርእዩ ኣሎ። ብዙሕ ነገራት ርእዩ ኣሎ። You see፣ መንግስቲ ክቕየር ከሎ ዋላ ርእዩ ክኸውን ይኽእል። ብዙሕ ነገር። ንስኻ ግን ሰሙን ኢኻ ጌርካ። You don't know a lot. That much ኣይትፈልጥ ኢኻ። ትፈልጥ ኢኻ። ካባና ሕጂ ይሓይሽ ንሕና ስለ ዘይተኣሰርና። ግን ካብቲ ካልእ ሰብካ፣ you see፣ ሕጂ፣ ዋላ ኣብ ኤፌሶን እንታይ እዩ ዝብለና? ነቲ ፍቕሪ ኣምላኽ ዕምቆቱ፣ ምግፍሑ፣ ምንውሑ፣ ምብራኹ ኣጸቢቕኩም ከተስተውዕልዎ ይብለና። You see, the level you understand the things of God ይፈላለ። እንዳወሰካ ኢኻ ትኸይድ፣ እንዳሰፋሕካ ኢኻ ትኸይድ። ተረዲኹምኒ? ክብሪ ንኣምላኽ። ካልእ ብፍላይ ኣብዚ ብዛዕባ ከረን፣ ናይ ከረን እግዚኣብሔር ትምህርቲ፣ ከይጠቐስክዎ ክሓልፍ ዘይደሊ ነገር፣ ኣብ መዝሙር ዳዊት 15 ንረኣይዎ። መዝሙር ዳዊት 15። This is very important, actually። ንዓይ፣ ንስኹም እውን ከማይ ከም ተብልዎ ርዳእኒ። ኣብኡ እንታይ ይብለና መስለኩም? ዳዊት፣ መዝሙር ዳዊት 15። "ወእግዚኣብሔር ኣብ ድንኳንካ ዝሓድር መን እዩ? ኣብቲ ከረን ቅድስናኻ ዝነብርከ መን እዩ?" ሕጂ ኣብቲ ከረን እግዚኣብሔር ክትነብር ተኾይንካ ትልወጦ ነገራት ኣሎ። ሱቕ ኢልካ፣ ሓደ ናይ ኣምላኽ ሰብ ክዛረብ ከሎ ሰማዕኩ። ሓደ ሓደ ሰባት ኢሉ፣ ማለት ብግልፂ ተዛሪቡ እሱ፣ ጎይታ ይባርኮ። ኣክቹዋሊ ፓስተር ተስፋሁን እዩ፣ ትፈልጡ ፓስተር ተስፋሁን። ክራይስት ሚሽን ዝበሃል ዝሰማዕኮ ደስ ዝብለካ። ሓደ ሓደ ሰባት ንሕና ናይ ኣምላኽ ሰባት ወይ ድማ ንሕና ኣገልገልቲ ብሓይሊ ኣምላኽ፣ ቅብኣት ኣምላኽ ክነገልግል ዘለና፣ ክነገልግል ንደሊ ሰብ ልክዕ ከምኦም ክንመላለስ እዮም ዝደልዩና እንዳበለ ይዛረብ። ከምኡ ክትከውን ኣይትኽእልን እያ። ሓደ ሓደ ግዜ ቁሩብሲ ኣብ ግምት ክነእትዎ ክንክእል ኣለና። ማለት ክትፍለ እንድሕር ኮይንካ፣ ናብ እግዚኣብሔር ኣጸቢቅካ ክትለግብ እንድሕር ኮይንካ፣ you will never be the same። ከም ኖርማል ሰብ ሞደርን እንዳኸድካ፣ ሞደርና ኣስመራ ካፌ ገለ እንዳኸድካ ኣብኡ ሰዓታት ኮፍ ኢልካ ሻሂ ትሰቲ ኣይትኽእልን ኢኻ። It doesn't work that way። ወይ ሓንቲ ፊልም ፓርት 1፣ ፓርት 2፣ ፓርት 3፣ ፓርት 115፣ 116 ክትርኢ ኣይትኽእልን ኢኻ። ከመይ ኢልካ ዳ ክልተ ዘይክወን ነገራት እዩ። ተረዲኡና በሃላ? ናይ ግድን ሳክሪፋይስ ዝገበርካ ሰብ ኢኻ። ናይ ግድን ዝገደፍካ፣ ገሊኡ ነገር ክትገድፍ ክትክእል ኣለካ። ተዘይኮይኑ እሞ ከመይ ኢልካ ፍልልይ ኣይክህሉን። ተረዲኦምን? ኣብ ብዙሕ ነገራት ሲ ንሕናስ ከም ኖርማል ክንመላለስ ኣይንኽእልን ኢና እንዳበለ ይዛረብ። ሓቂ እዩ። I agree with you። ናይ ግድን ካብ ገለ ገለ ነገራት ክንወፅእ ክንክእል ከድልየና እዩ። ስድራ ቤትና ንኣብነት ውሰድዎ። ቀጻሊ እንዳደወሉ ከዕልሉና እዮም ዝደልዩ። ኣይንኽእልን ኢና ንሕና። ከመይ ኢልና? It doesn't work that way። ናይ ግሩፕና ኣሎ ሕጂ ንሕና ኣብዚ ቀረባ ግዜ ስድራ ቤት ኣዝማድ ገለ ዝኸፈትዎ፣ ዝሓለፈ ግዜ ክከፍቶ ከለኹ 104 ሜሴጅ ነይሩ። ኣብዚ ናይ ሜሴንጀር ግሩፕ ማለት እዩ። 104 ሜሴጅ ከመይ ኢልካ ንስኻ ክተንብቦ ክትምልስ፣ ክተንብቦ ክትምልስ፣ ክተንብቦ ክትምልስ ክትውዕል ኢኻ? ቃል ኣምላኽ ተስተንትን ኣይትኽእልን ኢኻ። ክትጽሊ ኣይትኽእልን ኢኻ። You are not an ordinary person። If you want to live on the mountain of the Lord፣ ንርእስኻ ኮንሰክሬት ወይ ድማ ሰፓሬት ክትገብር ትክእል ኣለካ። ሕጂ ኣብ ከረን እግዚኣብሔር ዝነብር ሰብ መን እዩ ኢሉካ? ኣብ ከረን ቅድስናኻ ዝነብር ከ መን እዩ ኢሉ ብድሕሪኡ ኣብኡ ይዝርዝሮ እዩ። እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ፣ እቲ ጽዩፍ ንዑቕ ኮይኑ ዝረኣዮ እዩ። ኣረኣእያኻ ባዕሉ ዲፍረንት። ተረዲሃኒ? ንፈራሕቲ እግዚኣብሔር ግና ዘኽብሮ፣ ዝጎድኦ እኳ እንተኾነ ነቲ ዝመሃለሉ ዘይልውጦ፣ ገንዘቡ ብሃረጣ ዘይህብ፣ ንጉድኣት ንጹሕ ከኣ መማለጃ ዘይቅበል፣ እቲ ከምዚ ዝገብር ንዘለኣለም ኣይናወጽን። ሕጂ እንታይ ማለት እየ? ኣብቲ ከረን እግዚኣብሔር ትመሃረሉ ቦታ እዩ ክንብል ከለና፣ ብዛዕባ ህይወትካ፣ ብዛዕባ ኣካይዳኻ፣ ብዛዕባ ኣረኣእያኻ ከመይ ክኸውን ከም ዘለዎ፣ ብዛዕባ ኣዘራርባኻ ትመሃረሉ ቦታ። ክብሪ ንኣምላኽ። ኢየሱስ ክርስቶስ። ኣሜን። ሓደ ሓደ ግዜ ከምዚ ክትከውን ከለኻ፣ ዋላ ንሰባት እውን ከይትምቹ ትኽእል ኢኻ። Sorry to say that። ከይትምቹ ትኽእል ኢኻ። ንኣብነት በዓል ስሚዝ ዊግልዎርዝ ንፈልጦም ኢና። ብጣዕሚ ኣሮጋንት እዩ፣ ብጣዕሚ ታሹ። ስትሬት እዩ። ሓደ ሰብ መን እዩ ቀዳማይ ከማን ንዕልል ነርና፣ ምስ ናሆም ድዩ ምስ መን እዩ? መጺኡ ክበጽሖ ሲ፣ ምሳኻ ምስ ቴዲና መጺኡ ክበጽሖስ ጋዜጣ ሒዙ ነይሩ። ከፊቱሉ፣ "ዌልካም፣ እስኻ እቶ፣ እታ ጋዜጣ ግን ናብ ደገ ደርብያ" ኢሉ። ጋዜጣ ኣብ ገዛ ኣይኣቱን። እዚ ቆሎ ትቆጹ ኣይኣቱን። ኣነ ናይ ሰማይ ድምፀይ ዝሰምዕ እምበር ገለ ኣይሰምዕን ኢሉ። "እስኻ እቶ" ኢሉ፣ ጋዜጣ ግን ኣይትኣቱን ኢልዎ ማለት እዩ። ክሳዕ ክንድዚ ዓይነት እንታሹ እዩ። You see? ኣሮጋንት ትኾነሉ፣ ኣሮጋንት ትበሃለሉ ብዓለም ማለት እዩ። እስኻ ግን it's a matter of choice። It's a matter of choice። ከምቲ ዓለም ዝዛረቦ ክትዛረብ ኣይትኽእልን። You see? ንሕና ቀደም ኣብ ዓለም ከለና እኮ ምስ ዓቢ ሰብ ዓቢ ከም ዓቢ፣ ምስ ዝሃረቐ ሰብ፣ ምስቲ ዝቆጸቐ፣ ምስ ኩሉ ሰብ ሱቕ ኢልካ ኢኻ ትሰማማዕ። እወ ሓቅኻ ገለ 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 ትብል። ከምዚ ከምዚ እወ እወ ገለ ትብሎ። ድሕሪኡ ግን ናብ ጎይታ እንዳመጻኻ ምስ ከድካ ግን ኖ ክትብሎ ትጅምር። ኖ ትብሎ። ሽዑ እቲ ሰብ እንታይ ይኾን? ወይ ጸላኣካ ወይ ይብለካ፣ ከምቲ ሃዋርያ ጳውሎስ ዝበሎ ማለት እዩ። ሕጂ እንታይ እንዳኾንካ ትኸይድ? ዋላ ባህርያትካ ኣሮጋንት ክመስል ይኽእል። You see? ስለዚ እስኻ ግን ኣብዚ ተዛሪብዎ፣ እቲ ጽዩፍ ንዑቕ ኮይኑ ዝረኣዮ ንፈራሕቲ እግዚኣብሔር ግና ዘኽብሮ፣ ዝጎድኦ እኳ እንተኾነ ነቲ ዝመሃለሉ ዘይልውጦ። You see? እግዚኣብሔር ይመስገን። ናብ ሻብዐይቲ ነጥቢ ክሓልፍ፣ እንታይ እንታይ ሒዝኩም ኣለኹም? ብእምነት ትድይቦ ቦታ ኢልና ኣለና። ናይ መስዋእቲ፣ ናይ ምእዛዝ፣ ናይ ትሕትና ቦታ ኢልና ኣለና። ድምፂ ራእይ እትሰምዓሉ፣ ድምፂ ትሰምዓሉ፣ ራእይ እትርእየሉ ቦታ ኢልና ኣለና። ጸላእትኻ ዝወድቁሉ ትፈላለየሉ ቦታ ኢልና ኣለና። ትመሃረሉ ቦታ ኢልና ኣለና። ናይ ህይወት ትምህርቲ ማለት እዩ። ፕራክቲካል ክርስቲያን፣ ቴዎሬቲካል ዘይኮነስ ፕራክቲካል ክርስቲያን። ተረዲኹምኒ? ሻብዐይቲ ድማ ትቕበኣሉ ትቕመጠሉ ቦታ እዩ ኢለ ጽሒፈዮ ኣለኹ። ማለት ከምቲ ዝተረዳእኒ ማለት እዩ። ትቕበኣሉ ኢኻ። ንኣብነት እዚኣ ከርእየኩም፣ ዳርጋ ወዲእና ኣለና። 10 ደቂቃ ኣለኒ መስለኒ እንተዘይተጋግየ። ረኣይዎ ካልኣይ ጴጥሮስ፣ ብጣዕሚ ብዛዕባ ከረን ዝገርመካ። ካልኣይ ጴጥሮስ ምዕራፍ 1 እሞ ረኣይዎ፣ ኩላትና ንፈልጦ ቃል። ካልኣይ ጴጥሮስ ምዕራፍ 1 ፍቕዲ 17 እሞ ረኣይዎ። ኣብዚ ጴጥሮስ ኣብቲ ከረን ምስ ደየቡ ንዝኾነ ነገር እዩ ዝዛረብ። ካብቲ ግኑን ግርማ ክብሪ ኢሉ፣ ናይ እግዚኣብሔር ክብሪ ምስ ተገሊጹ፣ ደበና ምስ ኮይኑ ወሪዱ፣ ካብቲ ግኑን ግርማ ክብሪ ብኡ ዝሰመርኩ ፍቑር ወደይ እዚ እዩ ዝብል ድምፂ ምስ መፀ ይብል። ድምፂ ምስ መፀ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣይገርመኩም? እግዚኣብሔር ሽኡ ክዛረቦ ከሎ፣ እግዚኣብሔር ኣብ ልዕሊኡ ከእውጀሉ ከሎ፣ ኣብታ ሞመንት እቲኣ ጎይታ ኢየሱስ እንታይ ተቐበለ ይብለና? ክብርን ግርማን። ስለዚ እቲ ከረን ኣበይ እዮም ነይሮም? ኣብዚ ቦታ እዚ ኣብ ከረን ኣምላኽ እዮም ነይሮም፣ ኣብ ከረን እግዚኣብሔር እዮም ነይሮም። ስለዚ ከረን እግዚኣብሔር ክብርን ግርማን ትቕበለሉ ቦታ፣ ክብርን ግርማን ትቕበኣሉ ቦታ እዩ ማለት እዚ እዩ። ትቕባእ ኢኻ ንኣገልግሎት፣ ነቲ ናይ እግዚኣብሔር ሓሳብ ንምስማር፣ ናይ እግዚኣብሔር ሓሳብ ኣብ ህይወትካ ኣውቶማቲካሊ ፍሎው ንክገብር እትቕበኣሉ ቦታ። በቃ you are anointed፣ ተቐባልነት ረኺብካ ኣለኻ። You are appointed፣ ግርማን ክብርን ተቐበለ። ኣይገርመኩምን? ኢየሱስ ክርስቶስ ጎይታ እዩ። ክብሪ ንሽሙ እዩ። ክብሪ ንሽሙ ይኹን። ኢየሱስ ጎይታ እዩ። ካብኡ ምስ ወረደ ካብቲ ከረን ዝኾነ ነገር ክትርእይዎ ከለኹም፣ ዋላ ኣብ ሉቃስ ክተንብብዎ ትኽእሉ ኢኹም፣ ዋላ ኣብ ማርቆስ ክተንብብዎ ትኽእሉ ኢኹም። ሰንበዱ እዩ። ጎይታ ኢየሱስ ክመጽእ ከሎ ከም ዝሰንበዱ ነንብብ፣ ሽኡ ካብኡ ክወርዱ ከሎ። ምኽንያቱ እቶም ፈሪሳውያን ምስቶም ሃዋርያት ይካትዕዎም እዮም ነይሮም። ጎይታ ኢየሱስ ክመጽእ ምስ ረኣዩ ግን ሰንበዱ እዩ። You see፣ ግርማን ክብርን ተቐቢሉ። ብዙሓት ሰዓብዎ ይብል፣ ከምኡታት እንዳበለ ብዙሓት ሰዓብዎ፣ ብዙሓት ተቐበልዎ ይብል ኣብ ሉቃስ ምዕራፍ 9 ክተንብቦ ከለኻ። ስለዚ ካብ ከረን ክትወርድ ከለኻ፣ ብፍላይ ድማ ከምዚ ንብሎ ዘለና ብሽዱሽቲአን ክሳዕ ሕጂ ዝዘርዘርክዎን ነገር እንድሕር ሓሊፍካ ኮይንካ፣ ዝኾነ ነገር ከይቅበለካ ኣይክእል። ከይቅበለካ ዘይክእል ነገር የለን። ዘይግዛኣልካ ነገር የለን። ምኽንያቱ ንኣብርሃም እንታይ ኢልዎ እዩ? ሕጂ ብርእሰይ ብሂለ ኣለኹ። በቃ እዚኣ ክገብራ እየ ኢሉ። ምኽንያቱ ኣብቲ ከረን ርእየካ እየ፣ ኣብቲ ከረን ፈቲነካ እየ፣ ኣብቲ ከረን ናተይ ድምፂ መፂኡልካ እዩ፣ ኣብቲ ከረን ናተይ ራእይ ርኢኻ ኢኻ። You will never be the same. Praise God. ኣሜን። ትቕመጠሉ ቦታ እዩ ዝብል ኦልሬዲ ኣንቶይ ተንኪፍናዮ ነርና። እታ ሻብዒቲ ምስኣ ትኸይድ እያ ማለት እዩ። ትቕመጠሉ ቦታ ምዃኑ ኣንቶይ ጠቒሰልኩም እየ። በዓል መን ሽሙ? በዓል ኤልያስ፣ በዓል መን እዩ ዝበሃል? ኤልሳ፣ በዓሉ ሙሴ እውን ዘፀኣት 24 ተሪእኩሞ ኩሉ ግዜ ናብ ከረን እግዚኣብሔር እንዳደየበ እዩ ምስ እግዚኣብሔር ዝራኸብ። ኣብ ምዕራፍ 24 እቲ ደበና እግዚኣብሔር መፂኡ ንሙሴ ከም ዝወሰዶ፣ ሙሴ ድማ ኣብኡ ነዊሕ 40 መዓልቲ 40 ለይቲ ከም ዝገበረ፣ ባዕሉ በዓል መን ሽሙ ኣብዚ ሕጂ ናይ ህይወት ለውጢ፣ ናይ ኣተሓሳስባ ለውጢ ንብሎ ዘለና ኤልያስ ንኣብነት ልክዕ ኣብ ከረን ቀርሜሌዎስ፣ ኣብ ከረን ነቶም ነቢያት ገለ ምስ ሓረዶም ብፅባሒቱ ምስ ኣፈራርሐቶ፣ ኤልዛቤል ምስ ኣፈራርሐቶ፣ እሱ እውን ትዕቢት ነይሩ። ኣነ ጥራይ ተሪፈ፣ ኣነ ጥራይ ተሪፈ፣ ኣነ ካብ ኣቦታተይ ኣይበልፅን እየ እንዳበለ ሱቕ ኢሉ ይርብሽ ነይሩ። ክዛረብ ዘይግብኦ ነገራት ማለት እዩ። ኣብቲ እዋን እቲ እግዚኣብሔር እንታይ ኢልዎ? ናብ ሓደ ከረን ደይብ እሞ ኣብኡ ተጸበየኒ። ትዝክርዎ ዲኹም? ትዝክርዎ ዲኹም? ዋላ ጥቕሲ ክበኩም ርዱእ እዩ ምሽ? ርዱእ እዩ። ከይድኩም ኣንብቡ። ኣብቲ ከረን ምስ ከደ ኣብኡ እግዚኣብሔር ከም ዝመሃሮ ኢና። ኣብኡ እግዚኣብሔር ወሲዱ ትዕቢቱ ኣደርቢዎ ተጣቢሉ ከም ዝሰደዶ ኢና ንርኢ። ብፍላይ በዚ ነገር እዚ እንድሕር ሓሊፍካ ተቐቢእኻ ግርማን ክብርን ተቐቢልካ ኢኻ ትመጽእ። እዚ ናትካ ኣድራሻ እዩ ማለት እዩ። እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣብ ማቴዎስ 15 ፍቕዲ 29 እዛ ቃል እዚኣ ውሰድዋ ኩላትኩም። ኢየሱስ ጎይታ እዩ። ብሓቂ እግዚኣብሔር ብቃሉ እዩ ኣብ ውሽጥና ራእይ ዝፈጥር። ራእይ ዘይብሉ ወለዶ እንታይ እዩ? ስዲ ይኸይድ እዩ። እቶም ናብ ሕጊ እግዚኣብሔር ዘቕልቡ ግና ብፁዓን እዮም ድዩ? ገለ ከምኡታት እዩ። ርኢኹም፣ እቲ ራእይ ንረክብ ካብ ሕጊ እግዚኣብሔር ኢና። እቲ ሓቀኛ ራእይ ካብ እንታሽሙ እዩ። ስዲ ምእንቲ ከይንኸውን ማለት እዩ። ስእልና ዘርጠብጠብ ዝበለ ህይወት ንኸይንነብር ማለት እዩ። ሕጂ እዛ ቃል እዚኣ ዝብለኩም ዘለኹ ማቴዎስ 15 ክደግመልኩም እያ፣ ኣጆኹም፣ ፍቕዲ 29። ኢየሱስ ካብኡ ሓሊፉ ናብ ጥቓ ባሕሪ ገሊላ መጸ፣ ናብ ከረን ደይቡ ኸዓ ተቐመጠ። በቃ ናትካ ድዌሊንግ ፕሌስ፣ ናትካ ሴትልመንት ኣበይ ተልካኒ? It's on the mountain of the Lord። ካብ ማውንቴን ኦፍ ዘ ሎርድ ኮይንና እዩ ኣምላኽ ከም ንሰርሕ። ካብ ማውንቴን ኦፍ ዘ ሎርድ ኮይንና ስራሕ ኣምላኽ ከም ንሰርሕ ኣበይ ተጠቒሱ ኣሎ መስለኩም? ኣብ ኢሳያስ ምዕራፍ 2 ረኣዩ። ኢሳያስ ምዕራፍ 2 ካብ ፍቕዲ 3 ጀሚርኩም፣ ኖ፣ ኖ፣ ካብ ፍቕዲ 2 ጀሚርኩም። ኣብተን ዳሕሮት መዓልታት ክኸውን እዩ፣ ናይ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም፣ ኣብ ልዕሊ ኩድኩቶታት ድማ ልዕል ክብል፣ ኩሎም ኣህዛብ እውን ናብኡ ክውሕዙ እዮም ይብለካ። You see፣ ከረን እግዚኣብሔር። ሕጊ ካብ ጽዮን፣ ቃል እግዚኣብሔር ከኣ ካብ ኢየሩሳሌም ክወጽእ እዩ እሞ፣ ብዙሓት ህዝብታት ክኸዱ፣ ንዑናይ ናብ ከረን እግዚኣብሔር፣ ናብ ቤት ኣምላኽ ያዕቆብ ንደይብ፣ ንሱ ጎደናታቱ ክምህረና፣ ብመገድታቱ ክንመላለስ ኢና ድማ ክብሉ እዮም። ንሕና ኣብቲ ከረን ክንነብር ኢና ተጸዊዕና። ፕሬዝ ጋድ። ጎይታ ኢየሱስ ኣበይ ተቐመጠ ብለና? ኣብቲ ከረን፣ ኣብቲ ከባቢ ገሊላ ዝነበረ ከረን ተቐመጠ ብለና። ኣብ ሉቃስ 21 ኩላትና ንፈልጦ ቃል ደጊምና ነንብቦ ምእንቲ ኣብ ልብና ክሕተም ማለት እዩ። ሉቃስ 21 ፍቕዲ 37፣ መዓልተ መዓልቲ ኣብ ቤተ መቕደስ ይምህር፣ ለይቲ ለይቲ ኸዓ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ ይብል። ሙሉእ ለይቲ ክጽሊ ድማ ሓደረ ይብለና ኣብ ካልእ ክፍልታት። You see, brothers and sisters፣ ብሽም የሱስ እስኪ ናይ መወዳእታ በቃ እንዳዛዘምና ኢና፣ እንዳዛዘምና ኢና። በቃ ኣብ ከረን ኣምላኽ ክነብር እየ ንበል እስኪ ብሽም የሱስ። ካብኡ ክመሃር እየ ብልብኹም ማለት እዩ። ካብኡ ክመሃር እየ፣ ካብኡ ክመሃር እየ። ኢየሱስ ጎይታ። ድምፂ ኣምላኽ ክሰምዕ እየ፣ ራእይ ኣምላኽ ክሰምዕ እየ። ዝተዛረብክዎ ነገር ኩሉ ክጸንዕ እዩ ብሽም የሱስ። ራማሶ ሻካቶላባሳ ሬማሶ ሼካ።